ዳህሳስ ቲቪ ሰላም ተኸታተልቲ ዳህሳስ ቲቪ ንቻነልና ሳብስክራይብ ብምግባር ንእነቕርቦም ዜናን ሓበሬታን ካልእን ብቐጥታ ንኽበፅሓኩምን ንቐጻሊ ተኸታተልትና ንኽትኮኑን ብኽብሪ እናዓደምና መደብና ከብለኩም ምሳና ጽንሑ ፕሬዝደንት አልሲሲ ንዘላቂ ሰላምን ምዕባለን ዘተን ሰላማዊ ፍትሕን እንኮ መንገዲ ምዃኑ ኣፍሊጡ ፕሬዝደንት ግብፂ ዓብደልፈታሕ አልሲሲ ንግጭታት ብዘተን ብሰላማዊ መንገድን ምፍታሕ እንኮ መንገዲ ምርግጋጽ ዘላቂ ሰላም ርግኣትን ምዕባለን ምዃኑ ብምግላጽ እቲ እናገደደ ዝኸይድ ዘሎ ጂኦፖለቲካዊ ውጥረት ንዓለማዊ ቁጠባዊ ዕብየት ይሃሲ ኣሎ ክብል ኣጠንቂቑ ፕሬዝደንት አልሲሲ ግብፂ ኣብ ናይ ሓባር ረብሓን ምትሕግጋዝን ዝተመርኮሰ ሓያል ዞባውን ኣህጉራውን ሽርክነት ንምህናጽ ከም እትሰርሕ ብምግላጽ ንውልቃዊ ጽላት ከም ቀንዲ ሞተር ምዕባለ ንምሕጋዝ ድልውቲ ምዃና ሓቢሩ ይኹን እምበር እዞም ጻዕርታት እዚኦም ብሰንኪ ዝውስኽ ዘሎ ጂኦፖለቲካዊ ግጭታት ምጥሓስ ኣህጉራዊ ሕግታትን ናብ ዓለም ለኻዊ ቁጠባዊ ዕብየት ዝሃስዩን ንሰላምን ጸጥታን ዓለም ዘዳኽሙን ከቢድ ብድሆታት ይገጥሞም ከም ዘሎ ኣተንቢሁ ዘላቂ ሰላም ንምምጻእ ኣህጉራዊ ሕግን ቻርተር ሕቡራት ሃገራት ምኽባርን ከምኡ እውን ግጭታት ብሰላማዊ መንገዲ ምፍታሕ ወሳኒ ምዃኑ ዝገለጸ አልሲሲ ፖለቲካዊ ፍታሕ ንምምጻእ ርግኣት ዝፈጥር ኩነታት ክስራሓሉ ከም ዘለዎ ኣዘኻኺሩ ኣብ መወዳእታ ሃገራት ንድኽነትን ጥምየትን ንምቅላስ ክተሓባበራ ከም ዘለወን ብምጽዋዕ ትካላት ንግድን ውልቃዊ ጽላትን ኣብ ምምጻእ ዓለም ለኻዊ ዘላቂ ምዕባለ ማእከላይ ተራ ክህልዎም ከም ዘለዎ ኣስሚሩሉ ፕሬዝደንት አልሲሲ ነዚ ዝገለጹ ረቡዕ ኣብ ስዊዘርላንድ ዶባት ኣብ ዝካየድ ዘሎ ፎርም ቁጠባ ዓለም ኣብ ዝተኻየደ ፍሉይ ዘተ መደብ እዩ ኣብቲ መደብ ብዙሓት መራሕቲ ሃገራትን ላዕለዎት ሰብ መዚ ዓለምን ተረኺቦም ነይሮም ክቡራት ተኸታተልቲ ናይ ሎሚ መደብና ነዚ ይመስል ኣብ ቀጻሊ ብኻልእ ትሕዝቶ ክንራኸብ ኢና ሳብስክራይብ ብምግባር ነዛ ሓዳሽ ቻነል ከተዕቢልና ብኽብሪ እናሓተትና ሰላም